ድላይ እንዳገበርናሉ ዝጸላኣና መን እዩ? ህግደፍ። መን ኢልካኒ? ህግደፍ። ሓንሳብ ምስ ወጻኻላ ክትምለሰላ ዘይትኽእል መንገዲ። ሓንቲ ዕድል ክህበኩም እየ፣ በጃኻ። ገሃነም እሳት ብሩ። ሰላም ክቡራት ተዓዘብቲ RBL ኢንተርቴይንመንት፣ ከመይ ኣለኹም? ጽቡቕ ክትህልዉ ናይ ወትሩ ትምኒትና እዩ። ብመጀመርያ ንኹላትና ርሑስ ቅንያት ሓድሽ ዓመት፣ ዓመተ ሰላም፣ ዓመተ ፍቕሪ፣ ዓመተ ገጽ ስድራና ንርእየሉ ክኾነልና ይምነ። ቀጺለ ኣብ ዝሓለፈት ቪድዮ ሓሙሽተ ሕቶታት ኣብ ጎደና ካልስሩወ ኣቕሪብና ኔርና። ስለዚ ጌጋታት ስለ ዝነበረና ኣቐዲመ ይቕረታ ሓትት። ቀዳመይቲ ክንእረመላ ደሊና ዘለና ሕቶ፣ ጸባኣ ዝስተ ስጋኣ ዘይብላዕ ኢልና ምስ ሓተትና፣ መላሲት ከምዚ በለት፣ ካብ ኩሉ ፍጡር ወላ ካብ እንስሳታት ኢላ ደጊማ ሓቲታትኒ። ኣነ ድማ ካብ እንስሳታት ኢለ ሓቲተያ። ካብ ኩሉ ፍጡር ተትብለኒ ኣደ ምበልኩኻ ኢላትኒ። ኣነ ድማ መሊስክያ ኣለኺ ኢለያ ማለት እዩ። ስለዚ ኣነ ከደናግራ ኣይሓሰብኩን። ግን እታ ሕቶ ብዓይኒ ባዮሎጂ ስለ ዝሓተትኩዋ፣ እታ ሕቶ ጌጋ ዝሓተትኩዋ ኮይኑ ኣይተሰምዓንን። ምኽንያቱ ኣብ ባዮሎጂ ኪንግዶም ኣኒማልያ ዝብል ተማሂርና ኔርና። ሰብ እንስሳ ኮይኑ ካብ እንስሳ ዝፈልዮ ድማ በተሓሳስብኡ ምዃኑ ኣብ ታሽዓይ ክፍሊ ተማሂርና። ስለዚ እዛ ሕቶ ብዓይኒ ባዮሎጂ እየ ሓቲተያ እምበር ብዓይኒ መጽሓፍ ቅዱስ ኣይኮነን። ስለዚ ተጋግየ እንድሕር ኮይነ ይቕረታ ይሓትት ኣለኹ። ሶ ኣብርህ ከብላ ብዓይኒ መጽሓፍ ቅዱስ ሰብ ክቡር ፍጡር ምዃኑ ይገልጽ። ብዓይኒ ባዮሎጂ ኤን ፊሎዞፊ ግን ሰብ ዝሓስብ እንስሳ ምዃኑ ኣብ መጻሕፍቶም ኣስፊሮም ኣለዉ። ዝተፈላለየ ሓሳባት ኮመንት ምስ ኣንበብኩ ንዝተፈላለዩ ምሁራት ናይ ሃገርና ኣተሓትታ ተጋግየ ከይከውን ምስ ሓተትክዎም ጌጋ የብልካን ኢሎምኒ። ስለዚ ብዓይንኹም ጌጋ እንተለኒ ኮይኑ ስለምንታይ ይቕረታ ዘይሓትት? ከም ክርስትያን መጠን ናይ ዳርዊን ኣተሓሳስባ ኣይቅበሎን እየ፣ ግን እታ ሕቶ ብዓይኒ ባዮሎጂ ንጠምታ። ስለዚ መሊሰልኩም ክኸውን ተስፋ እገብር። ካልኣይቲ መኣረምታ ናይ ዝሓለፉ ሕቶታትና ድማ ክንደይ ፕላነታት ኣለዋ ኣብ ዩኒቨርሲቲ ክኸውን ዝግብኦ ነይሩ። ንሕና ግን እንታይ ኢልና ተዛሪብና? ክንደይ ፕላነታት ኣለዋ ኣብዛ ዓለም ወይ ድማ ክንደይ ዓይነታት ፕላነታት ኣለዋ ኢልና ሓቲትና ነይርና። ስለዚ እዚኣ ጌጋ እያ። ከምኡ እውን ኣብቲ መልሲ ጌጋ ነይሩ። እተን ፕላነታት ሸሞንተ እየን። ግን ወላ ካባይ ጀሚርካ ወላ እቶም ዝምልሱ ነበሩ ጌጋ ነይሩ ማለት እዩ። ትሽዓተ ንብል ነይርና፣ ጌጋ እዩ። ስለዚ ኣብ ዩኒቨርስ ሸሞንተ ፕላነትስ ኣለዋ። ንሳተን ድማ ሜርኩሪ፣ ቬኑስ፣ ኤርዝ፣ ማርስ፣ ጁፒተር፣ ሳቱርን፣ ዩራኑስ ኤንድ ኒፕቱን ይበሃላ ማለት እዩ። እዘን ሸሞንተ እየን ማለት እዩ። ስለዚ ወርሒ ፕላነት ኣይኮነትን። ሳልሰይቲ ናይ መወዳእታ ድማ ንዝተዓወተ 50 ዩሮ ክወሃብ ኣለዎ። ከምኡ እውን 50 ዩሮ ሓደ ሰብ እንድሕር ሓሙሽተ ሕቶታት መሊሱ እንድሕር ተዓዊቱ ደጊምኩም ክንህበካ ዶ ኣይትበልዎ። ርዱእ ነገር እዩ። እታ 50 ዩሮ ሃብዎ ኢልኩምና ኣለኹም ማለት እዩ። እዚኣ ሶሪ ኣይትሓዙልና። ከምኡ ስለ ዝገበርና ይቕረታ ንሓትት ኣለና። ካብ ሕጂ እንሆ ግን ከምዚ ኣይክንደግምን ኢና ማለት እዩ። ኣብ ዝሓለፈ ቪድዮ ሓንቲ ጓል ኣንስተይቲ ሓሙሽተ ሕቶታት ሓቲትናያ፣ ሓሙሽተ ሕቶ መሊሳ ነይራ። ንሳ ድማ ተዓዋቲት ኮይና ማለት እዩ። ከም ዝተዓዘብኩማ ግን 50 ዩሮ ኣይሃብናያን። ስለዚ ንሳ ተሰኪፋ ኣይደልን እየ ምስ በለትና ንሕና ድማ ኣይሃብናያን። እቲ ጌጋ ከምቲ ዝተዓዘብኩሞ ናትና ነይሩ። ክንህባ ዝግብኣና ኣይሃብናያን፣ ግን ካብ ናትና ጉድለት ከም ዝነበረ ተገንዚበ ኣለኹ ማለት እዩ። ካብ ሕጂ ነው ግን ከምዚ ዓይነት ጌጋ ንኸይድገም ቃል ኣትወልኩም ኣለኹ። ሶሪ ኣሕዋት፣ ኩሉ ግዜ ንሕና ምሉኣት ሰባት ኣይኮናን፣ ጌጋታት ክርከበና ናይ ግድን እዩ። ንስኻትኩም ኩሉ ግዜ ጌጋ ክንጋገ ከለና ተጋጊኹም ኣለኹም፣ ጽቡቕ እንተለና ድማ ጽቡቕ ኣለኹም እንተኢልኩምና ንሕና ድማ ክንምዕብል ኢና። ስለዚ ናብዚ ናይ ሎም መደብ ከሕልፈኩም ሰላም ምክታል። መጀመርታ ሽመን ወዲ ኩናማ። ወዲ ኩናማ፣ ጉድ። ኣነ ከዓ ኣርሂ ይበሃል። ኣርሂ። ወዲ ኩናማ ዓርኪ፣ ወዲ ኣርሂ። ጽቡቕ። ብምኽንያት ሓድሽ ዓመት ዘደለናዮ ሓሙሽተ ሕቶታት ኣለዋና። እንተመሊስኩመን ተሸለምቲ 50 ዩሮ። ስለዚ ፍቓደኛ ዶ? ጸገም የለን፣ ድሉዋት ኢና ዘለና። ቤነ፣ ጽቡቕ። ናብ ቀዳመይቲ ሕቶይ ክኣቱ እየ። ዝነኣሰት ፕላኔት መን ትበሃል? ዝነኣሰት ፕላኔት። ያ። ክንደይ ፕላኔታት ኣለዋና እሞ? ሸውዓተ። ኣፓሎ። ትሽዓተ? ያ፣ ትሽዓተ። ሕጂ ካብዘን ትሽዓተ ዝነኣሰት ፕላኔት? ማርስ። ተጋጊኻ። ብኤም ገለ ጅምር። መሰዋእታ። ማሳዋ፣ ሓቃ፣ ዝዓበየ ፕላኔት ማሳዋ ክንገብሮ ኢና። ወዲ ኩናማ ሓወይ። ሜርኩሪ። ጽቡቕ። ሜርኩሪ ረኺብካያ ኣላ። ሰላም። ሃብቶም ይበሃል። መን ክብል? ሃብቶም። ኦኬ፣ ታንክ ዩ። ብምኽንያት ሓድሽ ዓመት ሓሙሽተ ሕቶታት ኣለዋና። እንድሕር ተዓዋቲ ኮንካ 50 ዩሮ ትዕወት ኢኻ። ፍቓደኛ ዲኻ ነዚ ናይ ምዝንጋዕ ኢንተርቪው ብምኽንያት ሓድሽ ዓመት? ያ፣ ፍቓደኛ እየ። ታንክ ዩ። እምበኣር ቀዳመይቲ ሕቶ ክጅምር እየ። ሓንሳእ ምስ ወጻእካላ ዘይትምለሰላ መገዲ ፍለጠለይ። ሊብያ። ሕሰበላ። ኣይኮነትን። ሳህራ። ሳህራ። ኦኬ፣ ኤኒወይ፣ እታ መልሲ ንሳ ኣይኮነትን፣ ናብ ካልኣይቲ ሕቶ ክሓልፍ እየ። ኦኬ? ያ፣ ኦኬ። ኦኬ። ኣቦን ኣደን ዘይብሉ ፍጥረት ፍለጠለይ። ኣዳም። ታንክ ዩ። ፈሊጥካያ። ሰላም። ሰላም። ሰላም ዝሓወይ። ሰላማት። ብመጀመርታ ሽም መን ክብል? ኣነ ሃብታብ እበሃል። ቢንያም ኤፍሬም። ያ፣ ቢንያም፣ ብጣዕሚ ጽቡቕ ኣስማት ኣለዋኹም። እሞ ብምኽንያት ሓድሽ ዓመት ዘዳለናዮ ሓሙሽተ ሕቶታት ኣለዋ። ንዐን እንድሕር መሊስኩመን ተሸለምቲ 50 ዩሮ ክትኮኑ ኢኹም። ስለዚ ክትሕተቱ ፍቓደኛ ዲኹም? ያ፣ ፍቓደኛ። ያ፣ ፍቓደኛ እየ። ባቤነ ዳንክሽን። እሞ ናብ ሕቶይ ክኸይድ። ናይ 2016 ብኩዕሶ እግሪ ዋንጫ ኤውሮጳ ዝተዓወተት ሃገር መን ትበሃል? ተሓጋጊዝኩም ክትምልስዎ እንትኽእሉ ከክልተ ዕድል። ኣነ ክምልስ ዶ? እሺ። ሃገራዊት ጋንታ ፖርቱጋል። ብጣዕሚ ፕሮፍ መሊስካያ ኣለኻ። ኦኬ፣ እሞ ናብ ካልኣይቲ ሕቶይ ክኸይድ። ካልኣይቲ ሕቶይ ከምዚ ፍለጠለይ ገለ ምሽ ኣሎ ናይ ኤርትራ ፍለጠለይ ዝብል፣ ፍለጠለይ ትብል ሕቶ ኣላ ካልኣይቲ። ከምኣ በጺሓትኩም ኣላ። ዘይለዓል መኣዲ። ፍለጠለይ ምሽ በሃሉ ከምዚ፣ ኣይተረደእካን? ኣይሓዝኩኻን። ሃብታብ ከ? ዘይለዓል? ዘይለዓል መኣዲ። ዘይለዓል መኣዲ። ዘይለዓል መኣዲ። ሕጂ ሕሰብ። ሓሳባትካ እሞ ሕሰብ ሽዑ ዘይለዓል መኣዲ ሳነይ ትኾን ክስቶ። ትብል ማለት እዩ። እዚኣ ሰሚዐ ከማን ኣይፈልጥን እያ ሙሉእ ህይወተይ። ዘይለዓል መኣዲ። ፈትን ደሓን። ዝኾነ ሕጂ ዘይለዓል መኣዲ ከመይ ኮይኑ ንዓኻ ስማዕካ? ዘይለዓል መኣዲ ክበሃል ከሎስ ከመይ ኮይኑ ይስማዓካ? ዘይለዓል መኣዲ ደኣ እሞ፣ እቲ መኣድስ ከምዚ ኦኬ። ዘይውዳእ መኣዲ ዶ ክኸውን ይኽእል? ዘይውዳእ መኣድስ ከምዛ መዓት ሃብቲ ዘለዎ ማለት እዩ። ፍልጠት። ቀሪብካ ኣለኻ ንስኻ። ብጣዕሚ ከምኡ እየ ዝብለካ ዘለኹ። ኦኬ፣ ዘይለዓል መኣዲ። እምባ። ዘይውዳእ ዓውዲ። እዚ ምስላ ኢኻ ትምልስ ዘለኻ። ታልጋኒ? ዘይለዓል መኣዲ፣ ዘይውዳእ ዓውዲ። ዓውዲ። ናይ ተጋጊኻ ኣለኻ። ሕጂ ሓንቲ ዕድል ክበኩም። ኦኬ። ሕስብ ኣቢልኩም ማለት እዩ። ቁሩብ እሞ ኣንፈታት ሒዘና ቁሩብ እቲ ንእሽቶ። ፍለጠለይ ድዩ? ሕጂ፣ ሃብተኣብ እኮ ቁሩብ ከይዱ ነይሩ፣ ኣብኣ ተጸጊዑ ነይሩ። ዘይለዓል መኣዲ ፍልጠት ኢሉ ነይሩ ዓንቶይ። ርስቲ። ሕጂ ኣብኡ ገጽካ፣ ካብቲ ከባቢ ኮለል ከይበለ። ዘይለዓል መኣዲ፣ ዘይፈርስ ፍልጠት። ዘይፈርስ ሃብቲ ፍልጠት። ተጋጊኻ ንስኻ ናይ መወዳእታ። ብጣዕሚ ግንፋዕ። ዘይበርስ ሃብቲ። ተጋጊኹም። ዘይለዓል መኣዲ፣ ሓሳባት እዩ። ኩሉ ግዜ ሓሳብ ተውዕሎ ምሽ ኣይትውድኦን ኢኻ። ኦኬ፣ ሕጂ እሞ ነታ ነገር ኢና ክንገልጻ ዋላ እንታይ ተርድኣኒ። ሕጂ ዘይለዓል መኣዲ ክብለካ እንከለኹ፣ ሕጂ ዓንተ ወይ ኢና ዋላስ ከም ክንገልጻ ኢና ኤክስፕሬሽን? ናይ ኮን ሓንቲ ቃል እያ። ዘይለዓል መኣዲ ሓሳባት እዩ። ኩሉ ግዜ ክለዓል ዘይክእል ሓሳባት፣ ክለዓል ዘይክእል ሓሳባት እዩ። ሕጂ ተውዕሎ ምሽ ኣይትውድኦን ኢኻ። ሕጂ ክተውዕሎ ኣይትኽእልን፣ ሓሳባት ክተውዕሎ ኣይትኽእልን ካብ ርእስኻ። ኦኬ። ስለዚ ዘይለዓል መኣዲ ክበሃል ከሎ ሓሳባት እዩ። እዚኣ ደኣ ባዕላ ፈጢርካያ እዛ ሕቶ። ኣይኮነትን። ደሓን። ናብ ምስላ ገጽካ እኮ ኢኻ ተጸጋጊዕካ ጸኒሕካ። እሱ ዝበለካ ከምዚ ፍለጠለይ። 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 ፍለጠለይን ምስላንስ በበይኑ እዩ። ምስላ እንድሕር ኮይኑስ ዝጎደለ ትምልኦ። ከም ዝመስለኒ። ኦኬ፣ ደሓን። ናብ ሳልሰይቲ ሕቶይ ክኣቱ እየ። ማይ ሰትያ ዘይትሸይን። ማይ ሰትያ ዘይትሸይን። ደርሆ። ዝቐለለት ሕቶ ምሾ። ኦኬ። ሰላም። ከመይ ኣለኹም? ብምኽንያት ሓድሽ ዓመት ሓሙሽተ ሕቶታት ኣለዋና። እንድሕር መሊስኩመን 50 ዩሮ ክትዕወቱ ትኽእሉ ኢኹም። 50 ዩሮ። ያ። ኦኬ፣ መጀመርታ መን ክብል? ፍትሓዊ። ሰሌ። ሰሌ። ኦኬ። ተሓጋጊዝኩም ክትምልሱ ትኽእሉ ኢኹም። እወ። ሕጂ ሓሙሽተ ሕቶ ክሓተኩም እየ። ነፍሲ ወከፍ ሰብ ክልተ ዕድል ክወሃቦ እዩ። ኦኬ? እምበኣር ናይ መጀመርታ ሕቶይ፣ ኣቦን ኣደን ዘይብሉ ፍጥረት መን እዩ? ኣቦን ኣደን ዘይብሉ ፍጥረት? ኣዳም። ኣዳም። ኣዳምን ሄዋን። ኣዳም። ኣዳም። ብራቮታት፣ ንፉዓት። መሊስኩም ኣሎ። ካልኣይቲ ሕቶ። ሓንሳብ ምስ መጻእካላ ዘይትምለሰላ መገዲ። መገዲ ሊብያ። ፈትን እስኪ። ጌጋ። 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 ሓንሳብ ተተጋጊኻ፣ ተጋጊኻ። ኦኬ። ካልኣይቲ ዕድል ክህበካ እየ። ኣጆኻ ሕሰብ። መገዲ እያ ግን፣ እ? እታ ሕቶ ክደግመልኩም እየ። ሓንሳእ ምስ ወጻእካላ ዘይትምለሰላ መንገዲ። ምስ ወጻእካላ ዋላ? ምስ ወጻእካላ፣ እወ። ምስ ወጻእካላ። ኣጆኹም ተሰማምዑ፣ ሕሰቡ። ሓንቲ ዕድል ኣለትኩም ሕጂ። ውሕጅ። ድገመለይ። ውሕጅ። ኦኬ። ንስኻ ወዲእኻ ኣለኻ? ኣጆኻ ንስኻ። ሓንሳብ ምስ ወጻእካላ ደይትምለሰላ። ደይትምለሰላ መገዲ። ጠንሲ፣ ጠናሲ፣ ጠነሰ ሰበይቲ። ምስ ጠነሰት። ወይ ድማ ቆልዓ ትወልድ ከላ። ቆልዓ። ኤኒወይ፣ እታ ጠናሲ ትወልድ ከላስ፣ ሓንሳብ ምስ ወለደቶሲ ትወልድ ትወልድ። ሕጂ እታ መልሲ እንታይ እያ? ኣነጺርካ ንገረኒ። ሓንሳብ ምስ ወጸት ክትምለስ ዘይትኽእል። ጥንሲ። ጥንሲ። ኣይመለስካዮን። እታ ልክዕ መልሲ ማህፀን ናይ ኣደ እያ። ሰለስተ ሕቶ ተሓቲትኩም ኣለኹም፣ ክልተ መሊስኩም፣ ሓንቲ ተጋጊኹም ኣለኹም። ኣብ ሼርካ ደሓን ጸገም ዝበሃሉ። ብግዝፉ ዝዓበየ ውቅያኖስ መን ይበሃል? ሓንቲ ዕድል። ውቅያኖስ። ፕሮፍ። ኣይተኻኣልኩም ናታ? ኦኬ፣ ብቢ ዝጅምራ፣ ብቢ ዝጅምራ ሃገራት ካብ ዓለምና ሓሙሽተ ጥቐሱለይ። ቢ። ፔሩ፣ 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 ኦኬ። ናይን፣ ቢ፣ ቢ የለ፣ ቢ። ቢ፣ ቢ። ቢ፣ ያ? ኤ፣ ቢ። ኦኬ። ኦኬ። ብራዚል፣ ብራዚል፣ ክልተ። ብራዚል። ኦኬ። ክልተ ወፂኦም ኣለዉ። ቦትስዋና፣ ቦትስዋና ኣፍሪካ፣ ኣፍሪካ ኣላ? ቦትስዋና ኣፍሪካ፣ ኦኬ፣ ያ። ሰለስተ። ሃገር ባይታ። በርሊን ስታት ናይ ጀርመን እዩ። ያ፣ ያ፣ ያ። እሱ ከተማ እዩ። ሰለስተ ወፂኦም ኣለዉ። ሰለስተ ወፂኦም ኣለዉ። ባግዳድ? ባግዳድ። ባግዳድ ርእሰ ከተማ ናይ ቦስኒያ ኢልካኒ ምሾ? ቦስኒያ ይበልኩ። ቡርኪና ፋሶ፣ ቡርኪና ፋሶ፣ ቦስኒያ፣ ብራዚል፣ እታ ሓንቲ እንታይ ኢላ? መቸም ኣርባዕተ በፂሕና። ያ ቡርኪና ፋሶ ኢላ ኣለኹ። ሓንቲ ተሪፋትኩም ኣላ? ብቢ ጅመር። ወዲ ኩናማ ኩዕሶ ትፈልጥ ናትካ? ያ። ኦኬ። ሃዛርድ ዝጻወተላ ሃገር? ቤልጅየም። ሓሙሽተ መሊስኩማ ኣለኹም፣ ክልተ። ኦኬ። ሳሰይቲ ሕቶይ። መጀመርታ ዝተረኽበት ፕላኔት መን ትበሃል? ሓንቲ ሕቶ ሕጂ ንኽልቴኹም፣ ሓንቲ ዕድል። መጀመርታ ዝተረኽበት ፕላኔት። ምሽ ትሽዓተ ኣለዋ ኢልኩምኒ? ሕጂ መጀመርታ ዝተረኽበት ፕላኔት መን ትበሃል? ሓንቲ ዕድል ንኽልቴኹም። በርቲዕኹም ኣለኹም። ዋ። ኣነ ማርስ፣ ማርስ። ማርስ። ክደግመኩም እየ። ካልኣይቲ ወስኹ፣ ተጋጊኹም ኣለኹም። ሸለል በለኒ። ማርስ እያ ትመስለኒ። ማርስ እሞ ነረኩም ማለት ነው። ማየት መጀመርታ ዝተረኽበ መሬት እዩ። ቀዳማይ ዝተረኽበ መሬት፣ ዘለናዮ መሬት እዩ። ስለዚ ተጋጊኹም፣ ክልተ መሊስኩም፣ ሓንቲ ተጋጊኹም ኣለኹም። ድላዩ እንዳገበርናሉ ዝጸልኣና መን እዩ? ህግደፍ። መን ኢልካኒ? ህግደፍ። ኣይኮነትን፣ ሕሰበላ። ድላይ እንዳገበርናሉ ዝጸልአና። ኢሳያስ ኣፈወርቂ። ኣይመለስካን። ካልእ ገምት። ዲያብሎስ። ዋ፣ መሊስካያ። ሰላም ዝሓወይ። ሰላም ኣሌክስ። ሰላም። ሰላም። መጀመርታ ሽም መን ክብል? ኣብርሃም ይበሃል። እስኻስ? ኤማ። ኤማ፣ ያ፣ ጥዑማት ኣስማት ኣለዋኹም። ብምኽንያት ሓድሽ ዓመት ዘዳለናዮ ሕቶታት ኣለዉ፣ ሓሙሽተ ሕቶታት እየን። ተመሊስኩመን ተዓወትቲ 50 ዩሮ ትኮኑ ኢኹም። ፍቓደኛ ዲኹም? ያ፣ ጸገም የብሉ። ያ፣ ጸገም የለን። ንፍትን። ባቤነ፣ ምፍታን እዩ። ናብ ቀዳመይቲ ሕቶይ ክኣቱ እየ። ሓንሳብ ምስ ወጻእካላ፣ ሓንሳብ ምስ መጻእካላ ዘይትምለሰላ መንገዲ ፍለጡለይ። ሓንሳብ ምስ ወጻእካላሲ ዘይትምለሰላ መንገዲ። ያ። ጸልማት። ብኸመይ ጸልማት ደኣ? ጸልማት። ብኸመይ ጸልማት? ሓንሳብ ምስ ወጻእካላሲ ክትምለሰላ ዘይትኽእል መንገዲ። ጸድፊ ጥራይ ክትከውን ትኽእል። እዋ፣ ኣለኻ እንድኻ ጸድፊ። ሓንሳብ ምስ ወጻእካላ ትምለሳ። ምስ ወጻእካላስ ክትምለሰላ ዘይትኽእል። ምስ ወጻእካላ፣ ምስ ከድካላ ዘይኮነ። ምስ ወጻእካላሲ ክትምለሰላ ዘይትኽእል። ሓንቲ ዕድል ክህበኩም እየ፣ በጃ። ገሃነም እሳት ብሩ። ናይ እንስሳት ኣትወላ ትወጸላ ኣይኮነት። ጽናሕ። ኣብ ኤማ ነው። ሓንሳብ ምስ ወጻእካ ክትምለሰላ። ኖርማል ሕሰቡላ ጥራይ፣ ኖርማል እያ። ንእሽተይ እንድሕር ሓሲብካላ። ማህፀን ጥራይ ክትከውን ትኽእል። ማይ ጋድ፣ ብኸመይ ማህፀን ክትብል ኪኢልካ? ማህፀን ብኸመይ ማህፀን ክትብል ኪኢልካ ኣቢ? ዋ፣ ብኣ ምስ ወጻእካስ ከመይ ኢልካ ክትምለስ ኣይትኽእልን ኢኻ ካልኣይ ግዜ። ኦኬ፣ ንሳ ምስ ወጻእካ? ቶታል ናብኣ ክትምለስ ዘይትኽእል ንሳ ጥራይ እያ ንሳ ጥራይ እያ ትኸውን ዘላ። ኣብርሽ ከ? ማህፀን እዩ፣ ሓቁ እያ። ንሳ እያ ትመስል፣ ልክዕ ረኺብኩም ኣለኹም። ናይ ብሓቂ ቀዳመይቲ መሊስኩም ኣለኹም። ካልኣይቲ ሕቶይ፣ ኣቦን ኣደን ዘይብሉ ፍጡር መን እዩ? ኣቦን ኣደን ዘይብሉ ፍጡር መን እዩ? እወ፣ መን እዩ? ኣቦን ኣቦን ኣደን ዘይብሉ ፍጡር መን እዩ? ካበይ ንትንሳእ ተራይ? ኣይኮነን፣ ኣይኮነን። ተጋጊኹም። ኣቦን ኣደን? ኣቦን ኣደን ዘይብሉ ፍጡር። የለን ያ፣ የለን። ያ በጃኻ ኣሎ፣ መልሳ እዚኣ። ዘይብሉ። ኣብርሃም። ጉዳይ ናባኻ ጥራይ ወዲቑ ኣሎ። የለን፣ የለን። ኣታ ኣብርሽ ዓርከ ኣሎ። ዘይብሉ ፍጡር። ኣታ ቀዳመይቲ ረኺብካስ ካልኣይቲ? ኣቦን ኣደን ዘይብሉ ፍጡር። ሕጂ ሓንቲ ዕድል ክህበኩም እየ ኣብርሸይ። ሕስብ ኣሽሙ ጌርካ ጥራይ ሰላ። ኣቦን ኣደን ዘይብሉ። የተንፍስዎ። ብኸይድካ ብእግሩ። ብእግሩ ኻ ኸይድ። ክንደይ እግሪ ኣለዎ? ክልተ። ክልተ እግሪ። እምባ። መጀመርያ እሞ ነጊረካ እየ ማለት እዩ። ኣቦን ኣደን። የስ፣ ጽናሕ እስከ። መመት የለም። ኣዞ፣ ምርጫ ሃበና። ምርጫ። ኣይ፣ ሶሪ፣ ማርኬ፣ ምርጫ ስክገብር ኣይክእልን። ስለምንታይ ፍሉጥ እዩ እቲ ጉዳይ። ሓንቲ ዕድል ጅቢተ። መልስያ እኮ፣ መመልሲ የለን። ኦኬ፣ ሓራይ፣ መመልሲ የለን ኢልካ ኣለኻ ኣብርሽ? የማኸ? ፍጡር። ኣቦን ኣደን ዘይብሉ ፍጡር የለን፣ ዋ። የለን፣ የለን። የለን። በሎ ክነግረኩም እየ፣ ኣቦን ኣደን ዘይብሉ ፍጡር ኣዳም እዩ፣ በቃ። ኣዳም። ኣቦ ኣሎ። መን ኣቦ? መን ኣቦ እስከ ንገረኒ። ዝፈጠረ ነው። ያ፣ ያ። ኣዳም ኣቦን ኣደን የብሉን። ንሱ ጥራይ ዘሎ፣ ካልኦት ኩሎም ኣለዎም። ኦኬ። ዋው፣ ቀዳመይቲ መሊስኩም፣ ካልኣይቲ ተጋጊኹም ኣለዎም። 40 ቅርሺ ኣለና ማለት እዩ። 40 ቅርሺ ኣለኩም፣ ኣጆኹም። ሳሰይቲ ሕቶይ፣ ኣብ ግዜ ማእከላይ ዘመን ኤርትራ ብምንታይ ትጽዋዕ ነይራ? ማእከላይ ዘመን። ኣብ ግዜ ማእከላይ ዘመን ኤርትራ ብምንታይ ትጽዋዕ? ኣይኮነትን፣ ባሕሪ ነገስታት ኣይኮነትን። በዝኹ ማለት። ኣበየናይ ማእከላይ ዘመን? ኣብ ማእከላይ። ሕጂ እቲ ዓመተ ምህረት ድሕሪ ኣብሪኤልካ ትፈልጣ ትኽእላ። ኣብ ማእከላይ ዘመን ኤርትራስ ብምንታይ ስም ትጽዋዕ ነይራ? ባሕሪ ነገስታት። ባሕሪ ነገስታት ተጋጊኻ። ሓንቲ። ኣለዋ፣ ክልተ ሽም ኣለዋ። እታ ሓንቲ ይፈልጣኒ። እታ ሓንቲ ይፈልጣኒ። እሳ? ኤርትራ፣ ባሕሪ ነገስታት፣ ናብ እታ ናይ ቀደም ኣብሪሽ። እታ ረሲዐያ ይፈልጣ ነይረ፣ ገርመካ ድዩ? ረሲዐያ ብሓቂ። ምድረ ገነት። ናይ ብሓቂ ከማ ማሕሸትና ምድረ ገነት ናይ ብሓቂ። ኤማ፣ ኣይረኸብኩም ኣለኹ። ምድረ ገነት ኣይኮነን። ሳብስክራይብ። እታ ሳልሰይቲ እኮ ረሲዐ ኣለኹ። ኤርትራ ባሕሪ ነገስታት ደንበ። ኣታ ደማዕሪ እዛ ካሜራ እሞ በይ። ኖርማል ኣብርሽ እዚኣ። ኣብ ማእኸላይ ክፍለ ዘመን ቀሪብኩም እኮ ኣለኹም። ወደ ምድረ ነገስታት። እስከ ድገመለይ። ምድረ ነገስታት። ያ፣ ፕሮፍ ረኺቡ ኣሎ ምድረ ነገስታት። ናይ ብሓቂ ግን፣ ብሓቂ። ስለዚ ክልተ መሊስኩም ኣለኹም፣ ሓንቲ ተጋጊኹም ኣለኹም። ሳልሰይቲ ሕቶ። ኣብ ግዜ ማእከላይ ዘመን ኤርትራ መን ትበሃል ነይራ? ኣታ። ወይ ድማ ኣብ ግዜ ማእከላይ ዘመን ኤርትራ ብምንታይ ትጽዋዕ ነይራ? ነገር መከታ መልሲ ኣብ መልሓሰይ ኣላ፣ ግን ጠፊኣትኒ። ኣጆኻ። ኣበሲና? ኣይኮነትን፣ ኣጆኻ ፈትን። ክደግመልካ፣ ኣብ ግዜ ማእከላይ ዘመን ኤርትራስ ብምንታይ ትጽዋዕ ነይራ? ኣይፈለጥኩዋን። ኦኬ፣ ክነግረካ? ምድረ ባሕሪ ትበሃል ነይራ። ምድረ ባሕሪ። ኦኬ፣ ምድረ ባሕሪ። ወዲ ኩናማ ኣጆኻ። ኦኬ፣ ራብዐይቲ ሕቶይ። ጸባኣ ዝስተ፣ ኣስተውዕል። ቀላል እያ፣ ኣስተውዕላ ጥራይ። ጸባኣ ዝስተ፣ ስጋኣ ዘይብላዕ መን እያ? ፍለጡለይ። ወዲ ኩናማ ኣስተውዕል ኣቢልካ። ብኩናማ ፈልጣ እየ። ብኩናማ። በትግርኛ? ብኩናማ እስከ ንገረኒ። ብኩናማ ኣርኩባ ይበሃል። ኣርኩባ። ጽቡቕ፣ ኣርኩባ። ኣርኩባ፣ ኣታ እዚኣ ሲ ትራንስሌት ገብራ እያ። ታሽሙ። ኦኬ፣ ብትግርኛ? ጸባኣ ዝስተ፣ ስጋኣ ግን ዘይብላዕ መን እያ? ፍለጡለይ። ኣለኩም ዕድላ። ኣድጊ። ኣድጊ። እዋ፣ ኣድጊ እኮ ገመል እያ። ኣሎ። ኣድጊ ካን ሰዓል ጽቡቅ እዮም ዝብልዎ ኩናማ። ኣድጊ ብኩናማ እንታይ ይበሃል? ሃንሳ። ሻንዳ ይበሃል፣ ሻንዳ። ተጋጊኻ ኣለኻ ፓውሎ ዓርከይ። ኣድጊ ኣይኮነን። ጸባ ዝስተ። ሰዓል ተሓሚምካ፣ ኣብ ባህሊ ኩናማ ማለት እዩ፣ ሰዓል ተሓሚምካ ጸባን ኣድጊ ስተ እዮም ዝብሉኻ። ዋ፣ ኣታ ፓውሎ ዓርከይ፣ ደሓን። እሺ፣ ሕራይ ንዓኻ ኩናማ ስለ ዝኾንካ ክሓስበልካ እየ። ብትግርኛ ንዓኻ። ኣነ ገመል እየ። ገመል። ገመል ብላዕ እዩ። ገመል ይበልዕዋ እዮም። ብኩናማ፣ ደቂ ኩናማ ሕጂ ናይ ኣድጊ ጸባ ዝሰትዩ እዮም። ሰዓል እንተሓሚምካ፣ ሰዓል እንተሓሚምካ ሲ ጸባን ኣድጊ ስተ ባህሊ ኣብ ኩናማ ማለት እዩ። ኣብ ናትና ባህሊ ማለት እዩ። ስጋ ኣድጊ ግን ትበልዑ ኢኹም? ናይ፣ ናይ፣ ዋ፣ እንታይ ኣይመለስካን ኣለኻ ማለት እዩ፣ ኣፓሎ። ኦኬ፣ ሕራይ። ኦኬ፣ ኢደ ይበሎ። እሞ ክነግረኩም፣ ወዲኦም? ኦኬ። ኣደ። ኣስተውዕል ካብ ለካ ኣደ እያ። ጸባ ስተይ። ብኣይና ዓቢና ኩላትና። ስጋ ግን ኣይብላዕን እዩ። ሶሪ። ክልተ ተጋጊኹም፣ ክልተ መሊስኩም ኣለኹም። ሓምሸይትን ናይ መወዳእታ ሕቶና። ኣብ ጀርመን ዝቕመጥ መንእሰይ፣ ኣብ ጀርመን ዝነብር ዘሎ መንእሰይ ስለምንታይ ኣብ ኤርትራ ከይዱ ዘይቅበር? እንታይ ስለ ዝኾነ? ኣብ ጀርመን ዝነብር መንእሰይ ስለምንታይ ኣብ ኤርትራ ከይዱ ክቕበር ዘይክእል? ኣብ ኤርትራ፣ እንታይ ከይዱ? ኣብ ኤርትራ ከይዱ? ኣብ ጀርመን ዝነብር መንእሰይ ስለምንታይ ኣብ ኤርትራ ከይዱ ዘይቅበር? ኩናማ፣ ኣታ እዚኦም ኩናማ እኮ ክሕይሉ መዓት እዮም፣ ንፉዓት እዮም ነይሮም። ኣላ ሓወይ ድገመለ። እሺ። ኣራይ። ኣብ ጀርመን ዝነብር ዘሎ መንእሰይ ስለምንታይ ኣብ ኤርትራ ከይዱ ዘይቅበር? ስለ ዘይሞቱ ወይ ስለ ዘይሞተ? ስለ ዘይሞተ፣ ስለ ዘይሞተ። አ? ያ፣ ሙሉእ መልሲ። ስለ ዘይሞተ። ገና እነብር ኣሎ ኢለካ። ያ፣ ያ፣ ብጣዕሚ። ሰለስተ መሊስኩም፣ ክልተ ተጋጊኹም። ሕጂ ቦናስ ክበኩም እዩ፣ ሓንቲ። ኦኬ፣ ናይስ። ተሪ በራበርቲ እዩ። ኦኬ። ቦናስ ክበኩም እዩ። ኣድጊ ከመይ ኣጠራርጡ? ኖ፣ ኣነ ዝበልኩ ትደግማ። ኣድጊ ከመይ ኣጠራርጡ? ጣጥ። ድገማ። እቲ ኣነ ዝብላ ዘለኹስ ድገማ። ኦኬ፣ ኦኬ። ኣታ፣ ኣድጊ ከመይ ኣጠራርጡ እስከ? ኣድጊ ከመይ ኣጠራርጡ? ዋይ፣ ፐርፌክት። ኣድጊ ከመይ ኣጠራርጡ? ዋው፣ ጽቡቕ። ሓሲበልኩም ኣለኹ። ኣርባዕተ መሊስኩም፣ ሓንቲ ጋጊኹም ማለት እዩ። ኣብ ግዜ ማእከላይ ዘመን ኤርትራ ብምንታይ ትጽዋዕ ነይራ? ክደግመልካ። ኣብ ግዜ ማእከላይ ዘመን ኤርትራ ብምንታይ ትጽዋዕ ነይራ? ምላስ መረብ። ምላስ መረብ። ምላስ መረብ። ኣይኮነትን። ብቐይሕ ባሕሪ እያ ግን። ቋንቋ ግሪክ እያ። እታ ሽማ እንደ ጠፊኣትኒ። ብቋንቋ ግሪክ እያ። ብቋንቋ ግሪክ። ኣጆኻ። ግን ብሽም ንጉስ እያ ትፅዋዕ ነይራ፣ ረሲዐዮ። ኣጆኻ። ኣነ እኳ ከይና ኣነ። ክነግረኩም ወላ እንታይ? እቲ ንጉስ ቁርተይ ሽሙ ጠፊኡና። ቀይሕ ባሕሪ፣ ቀይሕ ባሕሪ። ቀይሕ ባሕሪ፣ ቀይሕ ባሕሪ። ቀይሕ ባሕሪ። ኤሪና፣ ኤሪ። ኣጆኻ፣ ቀሪብካ ኣለኻ። ቀሪበ ኣለኹ። ኣጆኻ። ፋክ። ኤርትራ ክኸውን ይኽእል እዩ። ኤርትራ እውን ክኸውን ይኽእል እዩ እኮ። ኤርትራ እውን ክኸውን ይኽእል እዩ። ኤርስሞስ? ኤርትራ? ኤርስሞስ? ድገመለይ እስኪ። ኤርስሞስ? ኤሪስማስ። ኤርስሞስ? ናው ክነግረኩም እየ። ኣብ ግዜ ማእከላይ ዘመን ኤርትራ ምድረ ባሕሪ ትበሃል ነይራ። ምድረ ባሕሪ። ተረዲኣትኩም ሕጂ? ምድረ ባሕሪ። እ? ክናብ ነይረ፣ ያ። ያ። ኦኬ። ናብ ሓምሸይቲ ሕቶይ ክኣቱ። ኔልሰን ማንዴላ መዓስ ዓመተ ምህረት ዓሪፉ? ሓንቲ ዕድል። ኔልሰን ማንዴላ መዓስ ዓመተ ምህረት ዓሪፉ? ክንደይ ዓመት ተኣሲሩ ወይ ገለ ክትብል? ናይ ዓመተ ምህረት መዓስ ሞይቱ? ሓንቲ ዕድል እያ። መዓስ ዓሪፉ ደኣ እሞ ዋንጫ ኣፍሪቃ፣ ኦኬ፣ ዋንጫ ደቡብ ኣፍሪቃ ኣብ ሽዱሽተን? ተጋጊኻ ሳ። 2010 ነይሩ ኣብ ዋንጫ ኣፍሪቃ ማለት እዩ። ኣብ ናይ ደቡብ ኣፍሪቃ ነበረሉ። ድሕሪ 2012 ገለ መለ ዓሪፉ። ክንደይ ኢልካኒ እስከ ብንጽር ንገረኒ። 2። ተጋጊኻ ኣላ። 13። 13። ሓንቲ ዕድል እያ ተዋሂባትኩም ነይራ። ንስኻ 2016 ኢልካ፣ ንስኻ 2012 ኢልካ፣ ማንዴላ ግን ኣብ 2013 ዓመተ ምህረት ዓሪፉ። 13። እሞ ሓንቲ ዕድል ትህበኒ ነይርካ፣ 13 ምበልኩኻ ነይረ። ነይርካ፣ ኣምጽእ 13። ኣጆኹም። ሕጂ ማትስ እያ እዚኣ። ኣብርሸይ ማትስ ከመይ ኢኻ? ይፍትን፣ ይፍትን እምበር፣ ብርትዕቲ ማትስ፣ ኤማ። ማትስ ዳ በርቂ። ኣሰይ፣ እሞ። ክልቲኦም ንፉዓት ኢኹም ትመስሉ ዘለኹም ማትስ። እዚኣ ሓንቲ ዕድል እያ። ክህበኩም እየ፣ ኣካይዳኹም ሪኤ ከዓ ካልኣይቲ ክደግመኩም እየ። ዝጎደሎ ትሽዓተ፣ ዝጎደሎ? ትሽዓተ ተደመሮ ሓሙሽተ ይኸውን ዳሽ። ዋ፣ ሚኑስ ኣርባዕተ። ኣሰይ፣ ኣሰይ። ሰላም በለኒ ኣብርሸይ፣ እዚኣስ ረኺብካኒ እታ ወዲ። ናይ ብሓቂ ሰለስተ ተመሊሰን ኣለዋ። ኦኬ፣ ካብ ኣርባዕተ ክንደይ መሊስኩም ኣለኹም? ሓንቲ ጥራይ ተጋጊኹም፣ ሰለስተ መሊስኩም ኣለኹም። ኔልሰን ማንዴላ መዓስ ዓመተ ምህረት ዓሪፉ? ሓንቲ ዕድል ንኽልቲኹም። ማንዴላ መዓስ ዓመተ ምህረት ዓሪፉ? መን እዩ ኸዚ? ማንዴላ። እሺ፣ እዚኣ፣ እሺ፣ ኣብዛ። ናይ ደቡብ ኣፍሪቃ ዝነበረ ናይ ደቡብ ፕሬዚደንት። ኣፍሪቃ ፕሬዚደንት። እዉ። መዓስ ዓመተ ምህረት ዓሪፉ? 96። 98። እስከ? 1998። ተጋጊኻ? 96 ወላ 97? 96። ተጋጊኻ ኣላ። ካልኣይ ተወሰኹ፣ ሓንቲ ዕድል፣ ኧረ። ግን 90፣ ኣብ 90ታት ዘሎ ማለት እዩ። ናይ? 86 ገለ። እዋይ፣ ተጋጊኹም። ውጹ፣ ኣብ 2000፣ ጸውዑ ካብ 2000 ንላዕሊ። 2002። ንስኻ ኸ ናይ መን? 2006። ተጋጊኹም። 2013። ባስ! ማንዴላ፣ 2013 ዓመተ ምህረት። ዋው፣ ዋው፣ ዋው። ብሓቂ ግን ንፉዓት፣ ኣነ ገሪምኒ እዩ። ማንዴላ ኣብ 2013 እዩ ካብ ጻሽ ተፈሊና። ስለዚ ክንደይ መሊስኩም? ሰለስተ። ሰለስተ መሊስኩም፣ ክልተ ተጋጊኹም። ኣብርሽ፣ ከማን እንዳሚዞ? ኖክ፣ ኖክ፣ ወስኽ፣ ወስኽ። ኣይ፣ እሞ ቦናስ ክበኩም? ሕራይ። ቦናስ፣ ሓንቲ ቦናስ ክበኩም እየ። ክልቲኹም ኣነ ዝበልኮ ትብሉ ኢኹም። ኣድጊ ከመይ ኣጠራርጡ? What the hell? እዛ ዝበልኳ ድገማ፣ እቲ ኣነ ዝብላ ዘለኹ ዝበላ። ንስኻ ዝበልካ? ጋስ ድገማ፣ ኣድጊ ከመይ ኣጠራርጡ? ኣድጊ ከመይ ኣጠራጥሩ? ኤማ፣ ኣድጊ ከመይ ኣጠራርጡ? ኣድጊ ከመይ ኣጠራጥሩ? ኤማ፣ ተሓሽቆሮም። ኣብርሽ። ኣድጊ ከመይ ኣጣርጡ? ናይ፣ እንትኽልካ ዳይሬክት ውጻእ። ኣድጊ ከመይ ኣጠራርጡ? ኣድጊ ከመይ ኣጠርጡ? ኣድጊ ከመይ ኣጠራጥሩ? ቀልጥፍ ኤማ፣ ቀልጥፍ ኢልካ መልሰለይ። ኣድጊ ከመይ ኣጠራጥሩ? ተጋጊኹም ኣይረኸብኩማን። ኣይኮነን። ኣድጊ ከመይ ኣጠራርጡ ኣይረኸብኩማን ኣለኹም። ስለዚ ካብ ሽዱሽተ ሰለስተ ጥራይ መሊስኩም። ኣብርሸይ፣ ዳንከ። ከመይ ኢኹም? ማተማቲክስ። ኦኬ፣ ብመን ክጅምር? ባይ ጅምር። ኧረ ጅምር። ኦኬ። ማይናስ 9 ፕላስ 5 ክንደይ? ማይናስ 9፣ ማይናስ 9 ፕላስ 5። ፕላስ 5። ኦኬ። ማይናስ 5 ፕላስ 5። 4። ኣብ ግዜ ማእከላይ ዘመን ኤርትራ ብምንታይ ትጽዋዕ ነይራ? ምድረ ባሕሪ። ጂኦግራፊ ንፍዕ ኢኻ ማለት እዩ። ደሓን እያ። Thank you። ኦኬ። ኦኬ፣ ጽቡቕ እዩ። ራብዐይቲ ሕቶ ሓቂ? ቁጽሪ ክሓትት እየ። ንፍዕ ዲኻ? ያ። ያ፣ ይፍትን እየ፣ ደሓን እያ። ኦኬ። ማይናስ 9 ፕላስ 5። ማይናስ 4። ዋ፣ ጀኒ፣ ብጣዕሚ ንፉዕ ኢኻ ማትስ። ደሓን እየ፣ ፍትን። ንሱ እቲ ፖይንት። ቀሪብካ ኢኻ። እወ፣ ግን ንስኹም ዝበለጽኩም ኣርባዕተ ነጥቢ ረኺብኩም። ግን፣ ሶሪ፣ ኣይተዓወትኩምን። ናይ መወዳእታ ዕድል፣ በዚ ናይ ምኽንያት ሓድሽ ዓመት፣ ከተመሓላልፎ ትደሊ እንታይ ኣሎ? ዓሶ ርሑስ ንኹላህና ርሑስ ሓድሽ ዓመት ክገብረልና። Und፣ ያ፣ ቀጽልዎ ንስኹም ከኣ ብጣዕሚ ጽቡቕ እዩ ከም Thank you። ያ፣ ርሑስ ሓድሽ ዓመት መጀመርታ ግዜ። ካልኣይ ከኣ ቀንዲ ሰላም ክብሎም ደሊ በዚ ምኽንያት እዚ ማለት እዩ። ንመላእ ስድራይ፣ ንመላእ ፈተውተይ፣ ንመላእ ህዝቢ ኤርትራ፣ ንመላእ ኣዕሩኽተይ ኣብ ሆላንድ ዘለዉ፣ ንመላእ ኣዕሩኽተይ ኣብ ጀርመን ዘለዉ፣ ንመላእ ፈተውተይ ኣብ ሆላንድ ዘለዉ እውን ኩሎም ሰላም ክንብሎም። ዕድመን ጥዕናን ንኹላና ሃበና እግዚኣብሔር። ኣቡኔርናትኩም ከኣ የብዝሓልኩም። Thank you, thank you። የቐንየልና። እወ፣ thank you፣ የቐንየልና። የቐንየልና። ያው። ብዝኾነ ካብ ሓሙሽተ ሕቶታት፣ ሰለስተ ተዓዊትኩም፣ ክልተ ተጋጊኹም ኣለኹም። ብጣዕሚ ኢና ነመስግን። ግን ብምኽንያት ሓድሽ ዓመት ስለ ዘቕረብናዮ፣ ገለ መልእኽቲ ወንካ ዮሃና ትብሎ ንቤተሰብኩም፣ ንዕሩኽትኹም፣ ንዝኾነ ዕድል ክህበኩም እየ። ሃብተኣብ ሓወይ፣ ብኣኻ ጅምር። እዚ፣ ኦኬ። ንምሉኦም ፈተውተይ ኣብ ኩሉ ዓለም ዘለዉ ኦኬ። ርሑስ ሓድሽ ዓመት፣ ከምኡ እውን ንዓኹም ዝገብርዎ ዘለኹም ብጣዕሚ መተባብዒ፣ ኣጆኹም ቀጽልዎ። እሰይ፣ የቐንየልና ንሕና እውን። ኦንድ ቢና ሓወይ። ኣነ ብምኽንያት ሓድሽ ዓመት ከመሓላልፎ ዝደሊ ንኹሉ ኤርትራዊ መንእሰይ ኣብ ውሽጥን ኣብ ደገን ዘሎ ጥዕና ምንየሉ ማለት እዩ። ካልኣይ ነዚ ዘሎ ወለዶ መንእሰይ ማለት እዩ፣ ስኒት ክገብር፣ ሓድነት ክገብር፣ ክመሃር፣ ከጽንዕ፣ እሱ እየ ክብል ዝደሊ ማለት እዩ። ብጣዕሚ ኢና ነመስግነካ። ንሕና እውን ንሱ እዩ እቲ ቀንዲ ዕላማና። መንእሰያት ተሓቋቒፍና፣ ሰላም ዘለዎ፣ ርጉእ ዘለዎ ህይወት ንኽንነብር፣ ከምዚ ሕጉሳት ኬንና ጭንቀት ዘይብሉ ህይወት ንኽንነብር ዕላማና። ብጣዕሚ ቢኒ ሓወይ ኣመስጊነካ ኣለኹ። ነመስግነኩም። የቐንየልና። ናይ ሎማዓንቲ መደብና ዕዉታት ኣይኮንኩምን ኣለኹም። ናትካ ከማን ብጣዕሚ፣ ናትካ ከማን ብጣዕሚ ዳንክሽን። ብጣዕሚ ኢና ነመስግን። ኦኬ። ቻው። ፊሽ ፓስ። ብሩኽ መዓልቲ ንዓኹም። ብሓቂ ግና፣ ኣለትና ሓንቲ ርእይቶ። ብምኽንያት ሓድሽ ዓመት እናዳሊናዮ። ኣብዚ ናይ ሓድሽ ዓመት፣ ዝኾነ ዮሃና ትብሎ ንስድራኹም፣ ንዕረኽትኹም፣ ንቤተሰብኩም፣ ፋሚሊ ዝኾነ ማለት እዩ፣ ወንካ ትብሎ ትዛረብዎ ተሊኩም ነንእሽተይ ዕድል ክበኩም። ተዛረብ፣ ተዛረብ፣ ክሓስብ ኣነ። ኣዞ፣ ያ ንኹሎም ስድራ ቤተይ፣ የሕዋተይ፣ ኣዞ የዕሩኽተይ፣ ኣብ ሽቱትጋርት ዝርከቡ፣ ኣዞ ደቂ ሓትነታተይ ርሑስ ሓድሽ ዓመት እብሎም። ህዝቢ ኤርትራ ኸዓ፣ ንኹሉ ህዝቢ ኤርትራ። ዳንክሽን። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ብሰላም ንሃገርና ይምልሰና ንብል። ኣብርሸይ ከ? ቤተሰብካ ዮሃና ትብሎና? እሞ ኣዳም ኢኻ። ኣዳም ኢኻ ማለት እዩ። ና። ኣፖሎ፣ ሶሪ፣ ተዓወትቲ ኮንኩም ሎማዓንቲ። ግና ብምኽንያት ሓድሽ ዓመት ስለ ዝገበርናዮ እዚ መደብ እዚ፣ ዝኾነ ዮሃና ተመሓልፎ ናብ ኣዕሩኽትኹም፣ ናብ ቤተሰብኩም፣ ናብ ስድራኹም ዝኾነ ተሊኩም ዕድል ክበኩም። ያ፣ ብሓድሽ ዓመት ማለት ብምኽንያት ሓድሽ ዓመት፣ ንኩሎም ፋሚሊ፣ ንኩሉ ህዝቢ ኤርትራ ርሑስ ሓድሽ ዓመት ይግበር። እሺ፣ ዳንከ፣ ወዲ ኩናማ ኸ? ኦኬ፣ ኣነ ዝብሎ ማለት እዩ፣ ቀዳማይ ነዚ ዕድል ምሃብኩም ንዓኹም ክመስግነኩም እፈቱ። ካልእ ኸ እንታይ እሞ፣ ኣብዚ ዘላ ዕድመን ጥዕናን፣ ሰላም ፍቕርን፣ ካልእ እንታይ ዝበሃል ኣሎ ኢልካ? ኣነ ተገዳስነት ሲ። ኣነ እንኳዕ ተጋወዲ ኩናማ። ኣነ ወዲ ኩናማ ረኺበ ኣይፈልጥን እየ። ንመጀመርታ ግዜ ንዓኻ ረኪበ ኣለኹ። ወላ ኣብ ኤርትራ እንከለኹ ወላ ኣብዚ። ሕጂ ገለ ንደቂ ኩናማ ተልዮም ገለ እንታይ ትብሎም ከ? ኣብ ጀርመን ኩናማ የለውን። ሓንቲ ጓል ኣላ ገለ እዮም ዝብሉ። ግን ብዝኾነ ህዝቢ፣ ብፍላይ ኩናማ ዘይኮነ ህዝቢ ኤርትራ ሰላም ክብሎ ዘለ፣ ዝኾነ ኣዋልድ ኣብዚ ኤውሮጳ ማለት ኣዋልድ ኩናማ ተለኸን ኣብቲ ኢንስታግራም ቸክ ግበራ። ጉድ፣ ጉድ። ናይ ብሓቂ ከይጠልሞ ቸክ ግበራሉ ይኹን ደቂ ኩናማ ተሊኸን። ያ። በቃ ብዝኾነ ብጣዕሚ ኢና ዳንከ። ኢንስታግራም ወዲ ኩናማ ትበሃል ኣላ። ኢንስታግራም ኸዓ ወዲ ኩናማ እያ ትብል። ኣብኣ ኣቲኸን ግድን ክትረኸቦ ኣለክን። ወዲ ኩናማ የቐንየልና። ያ፣ ዳንክሽን፣ ፊሽ ፓስ። ብጣዕሚ። ስለዚ፣ ናይ ሎሚ ተዓዋቲ ኮንካን፣ ምክንያቱ ሓንቲ ተጋጊኻ ኣላ፣ ግን ብጣዕሚ ንፉዕ ኢኻ፣ ኣድኒቐካ። ዳንክ፣ የቐንየለይ። ብምኽንያት ሓድሽ ዓመት ከተመሓልፎ ትደሊ መልእኽቲ እንታይ ኣሎ? ኣቶ መተዓቢተይ፣ ንኣሕዋተይ፣ ንኹሎም ስድራይ፣ ርሑስ ሓድሽ ዓመት ክብሎም እፈቱ። ንኹሉ ብሓፈሻ ኸዓ ንህዝቢ ኤርትራ ማለት እዩ። ኣብ ውሽጥን ኣብ ደገን ዘሎ ማለት እዩ። ርሑስ ሓድሽ ዓመት ክብሎም ይደሊ። ቴንክ ዩ፣ ብጣዕሚ ዘመስግነካ። የቐንየለይ። ቻው፣ ቻው።